كلها ناس دم يسوع نتصوع آمين دم يسوع كريستوس أب جزار سنا دم يسوع كريستوس أب جوباينا دم يسوع كريستوس أب دكنا دم يسوع كريستوس أب سفرنا أب جوباينا دم يسوع هاليلويا تناي موت ملأخ بجبس حلف كلوس نتدم سلزر أي حلفه آمين بجاز هون اللهم دم يسوع سلزنا برا هاليلويا هاليلويا ريبا جانا ما دانا ما سكرا لا باجاندو ساراماديا دم يسوع كريستوس أوجاله خبزن جوزي دم يسوع كريستوس أوجاله قبل على نفسه وكف دم يسوع كريستوس بدخام نزمت دم يسوع كريستوس ببرتع نزمت دم يسوع كريستوس بحمام نزمت بدم يسوع كريستوس هاليلويا بودك أزمت بدم يسوع كريستوس هاليلويا ما كرانا ما ديانا ماس دم يسوع كريستوس أبايراتنا دم يسوع ننتقالنا أبزقوا بأي دم يسوع ننتقالنا ندم يسوع دافيرو زعاتو ما نمسل زيله ندم يسوع دافيرو زعاتو ما نمسل زيله دم يسوع كريستوس هاليلويا قبل على نفس وكفنا وجهلنا ساكرنا ماديا أنت هيدو يري دم يسوع كريستوس عيد لينا نيزبح النجار يلا حق المجزيابير دم يسوع كريستوس راح يقدسنا آمين دم يسوع كريستوس راح يبقعتنا هاليلويا ما كرالا باغاندوس نماديا يرابا غانا ماندولا باديانا ماسي هاليلويا دم يسوع كريستوس نأوجهنا إن هاسك قويتنا يسوع كريستوس نأوجاب سبوتا زي آمين قويتنا يسوع كريستوس أتي كاموت عزتس يسوع أتي أبزفان أملاخ بعوز تأمت يسوع ما أبرز نعك حزو زي كأله زتس يسوع هاليلويا أتستس يسوع أنا من آمين هاليلويا أملاخنا موت أملاخ يكون هاليلويا لعلم أبر زلو أملاخ نما قابر فنكيلو استسأ هياو زخون يسوع هاليلويا هياو مخانو عينت كلن زرعيو هاليلويا حلوتي أطني عمك حزو زي كأل إسرائيل هاي كنت مقابر كحلو وحديرهم هاليلويا مقابر وقن حزو ما يكلون يوم آمين هاليلويا مقابر فنت يسوع استسأ هاليلويا حلوتكم السريعات حزو يوم كحلو وحدير ما كرالا باغاندو سانا ماديانا ماسي يوجاله يسوع قويتا عبزبوتا يوجاله يسوع قويتا عبزبوتا يوجاله يسوع قويتا عبزبوتا هاليلويا يوجاله يسوع قويتا عبزبوتا اسكي عوجو هاليلويا يوجاله يسوع قويتا عبزبوتا يوجاله يسوع قويتا عبزبوتا كلنا نعوج آمين نقويتنا قويتا يسوع كريستوس زي جزاء لنا ما خلنا هاليلويا ما كرالا باغاندو سانا ماديا يسوع قويتا عبزبوتا يوجاله يسوع قويتا عبزب بينو قويتا يسوع كريستوس بينو كبر يسوع كريستوس هاليلويا عبزبوتا يوجاله يسوع قويتا عبزب اسكي زسما مع مسانا آمين كلاتنا يسوع قويتا ينبل هاليلويا يوجاله يسوع قويتا عبزبوتا يوجاله يسوع قويتا عبزبوتا يوجاله يسوع قويتا عبزبوتا يوجاله يسوع قويتا عبزبوتا هاليلويا
ሃሌሉያ ኢየሱስ ጎይታዩ ጎይታ ኢየሱስ ጎይታዩ ጎይታ ኢየሱስ ጎይታዩ ጎይታ ኢየሱስ ጎይታዩ ጎይታ ንጎይትነቱ እስቲ ዘመር ንጎይትነቱ እስቲ ተዓለ ንጎይትነቱ እስኪ ይጨደር ንጎይትነቱ እስኪ ይዘለል ንጎይትነቱ እስኪ ይዘመር ንጎይትነቱ እስኪ ተዓለ እልልታ በያለው ሃሌሉያ ንጎይታ ኢየሱስ ክርስቶስ ንጎይትነቱ እስኪ ይዘመር ሃሌሉያ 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 አመንጎና በይኑ ዓቢ ሃሌሉያ ኣብዚ ቦታ እዚ ብዘይካ ኢየሱስ ክርስቶስ ማንም ዓቢ የለን ሃሌሉያ በይኑ ዓቢ በይኑ ምርኡይ በይኑ ንጉስ በይኑ ናይ ነገስታት ንጉስ ኢየሱስ ሃሌሉያ ጉልበት ዘበለን በይኑ ይንበርከኽ ሃሌሉያ ሃሌሉያ ማክራላ ባጋንዶ ሳናማዲያ እስኪ በመንፈስ ንጸልይ ኩላትና አሜን ሃሌሉያ ሃሌሉያ ክነምልኽ ከለና ማእሰር ኩሉ ይፍታሕ አሜን ካብቲ ህላውነቱ ዝተላዕለ ካብቲ ህላውነቱ ዝተላዕለ ነገራትና ሒዝና ዝመፀና ብትንትን ይዝብል አሜን ሃሌሉያ የማካራባዶና ማስያ ሃሌሉያ ናይ እግዚአብሔር መንፈስ አማኸልና ናይ ጎይታ መንፈስ አሜን እትን ክርስቶስ ካሙታ ዘተሰ መንፈስ ይዝብለና አባኻትኩም ሓዲሩ ተአሎ ግን ይብለና እንታይ ይብለና መጽሐፍ ቅዱስ ሙት ዝኾነ ስጋኹም ህይወት ክዘርአሉ ይዝብል አሜን ህይወት ክዘርእ ጎይታ አማኸልና ይዘሎ ሃሌሉያ ናይ ትንሳኤ ጉልበት ናይ ትንሳኤ ሓይሊ ናይ ትንሳኤ መንፈስ ሃሌሉያ ዝሞተ ነገር ህይወት ዝህብ ሃሌሉያ ሃሌሉያ ሁላትና ንጎይታ ክነመስግነው አሜን በመዝሙር ክነምልኾይና ሃሌሉያ እንዳበለና በቃ ዘይግባአና ምሕረት ስለስተቀበልና ዘይግባአና ህይወት ስለስተዋህ ማንም ኣብዚ ቦታ ዝግብኦ ሰብ የለን ሃሌሉያ ጎይታ ግን ፍቅር ስለዝኾነ ሂብና አሜን ሃሌሉያ ስንግርምኡ ኣብ ሰማይ ዝተኸለ እግዚአብሔር እናረአናዮ ንድነቐሉ እግዚአብሔር ንጎኽ እንተሰኸለና ሰማያት ርኢና ንድነቐሉ ጎይታ ሃሌሉያ ፍጥረት ኩሉ ምስክር ዝኾነ ብዛዕቡ ሰማያት ምድሪ ኩሉ ምስክር ዝኾነ ሃሌሉያ ዝግብር ካዩ አታይ ግርማ አትማይ ዝግብር ካዩ ቅዱስኻ ክቡርኻ አታን ግርማ አትማይ ዝግብር ካዩ
አታንግርዋላ አትማያዝ ግብርካዩ ቅዱሲኻ ክቡሪኻ ሃሌሉያ ቅዱሲኻ ክቡሪኻ ሃሌሉያ ዝወዳደረካ ያዘለካ የለን ዝወዳደረካ የለን ዝወሳሰረካ የለን ዝወዳደረካ የለን ሁሉ በሁሉ ሙሉ ኢኻ ኢየሱስ የለን ዝመሳሰለካ ሃሌሉያ ዝመሳሰለካ የለን ዝወዳደረካ የለን ዝመሳሰለካ የለን ዝወዳደረካ የለን ሁሉ በሁሉ ሙሉ ኢኻ ኢየሱስ የለን ሃሌሉያ አታልዑን ልዑል ኢኻ አታልዑን ልዑል ኢኻ አታልዑን ልዑል ኢኻ አታልዑን ልዑል ኢኻ ነምንኸካ ጎይታ ነምንኸካ ነምንኸካ ጎይሱስ ነኽብረካ ነቢየካ ጎይታ አታልዑን ኢየሱስ ሃሌሉያ ልዑል ኢኻ አታልዑን ልዑል ኢኻ አታልዑን ልዑል ኢኻ አታልዑን ልዑል ኢኻ ነምንኸካ ጎይታ ነምንኸካ ነኽብረካ ኢየሱስ ነኽብረካ ነቢየካ ጎይታ አታ ሁሉ ትኽእል ሃሌሉያ አታ ሁሉ ትኽእል ሁሉ ትኽእል ሁሉ ኩሉ ትኽእል ምን ይመስለካ ምን ይወዳደርካ ምን ይመስለካ ምን አታ ሁሉ ትኽእል ምን ይወዳደርካ ምን ይመስለካ አታ ሁሉ ትኽእል ሃሌሉያ አታ ሁሉ ትኽእል ሁሉ ትኽእል ሁሉ ኩሉ ትኽእል ምን ይመስለካ ምን ይወዳደርካ ምን ይመስለካ ምን ይወዳደርካ ምን ይመስለካ ምን ይወዳደርካ አንተ ሁሉ ትኽእል አንተ ሁሉ ትኽእል አቢ አምላክ አንተ ሁሉ ትኽእል ኤልሻዳይ ጎይታ አንተ ሁሉ ትኽእል አቢ አምላክ አንተ ሁሉ ትኽእል ኤልሻዳይ አንተ ሁሉ ትኽእል አንተ ሁሉ ትኽእል አቢ አምላክ አንተ ሁሉ ትኽእል ኤልሻዳይ ጎይታ ይኽበረለይ ይንገሰለይ ይኽበረለይ ይንገሰለይ እልልታዩ ዘሎ አባይ እልልታዩ እስቲ እልልታ ሃሌሉያ እልልታን በይኑ ሃሌሉያ እልልታን ኢየሱስ ሃሌሉያ እልልታዩ ሃሌሉያ ይኽበረለይ ይኽበረለይ ይንገሰለይ ይኽበረለይ ይንገሰለይ እልልታዩ ዘሎ አባይ እስኪ እልልታ በያለውን ጎይታ ሃሌሉያ እልልታን ኢየሱስ እልልታዩ ዘሎ አባይ እልልታዩ ዘሎ እልልታ እልልታዩ ዘሎ አባይ እልልታዩ አምላክ ምንጋፈይ ኢየሱስ እስኻ ኢኻ ጽቡቐይ ትደሊ ሰናየይ ትደሊ ተመስገን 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 ሃሌሉያ
እንደገና ንጎይታ እንደገና ነመስክሮና በዚህ መንፈስ እዚህ ሃሌሉያ ሁሉ ዝኾነልና ኢየሱስ ስለዘሎ አሜን ሁሉ ዝኾነልና ጎይታ ሃሌሉያ ምንም ዝጎድለና የለን ሁሉ ስለዝኾነልና ሃሌሉያ لنا نزكول زخون قويتا آمين مسجانا لنا زماري لنا نقويتا هاليلويا كلهم كني انت يا لوكاوا سكونلني كله غير كليوه كلهم كني انت يا لو اسكي املخو هاليلويا املخو زلو قلبي زغر بالكاب يسوع مسكنا يو زلو قلبي زغر بالكاب يسوع كلهم كني انت يا لوكابا سكونلني غير كلي كلهم كني انت كله غير كلي هاليلويا كلهم كني انت يا لوكابا سكونلني كلهم كني انت يا لوكابا سكونلني زبلت نا يسوع سيسلام حليون البي أفرح وانسلام بيتي عيسمبل نفسي تعلو بس يسوع سينا براي تعملو كاب كل زبلت هاليلويا كاب كل زبلت نا يسوع سيسلام حليون البي أفرح وانسلام بيتي عيسمبل نفسي تعلو يسوع سينا براي تعملو كاب كله تبلد نا يسوع سيسلام حليون البي أفرح والسلام بيتي أسمين نفسي تحلو بس يسوع سينا ستيمس يسوع هاليلويا كاب كله زبلت هاليلويا كاب كله زبلت نا يسوع سيسلام حليون البي أفرح والسلام بيتي أسمين نفسي تحلو بس يسوع سينا براي تعملو سلازنتاي هاليلويا أملغيو زلو قلبي زغر بالكاب يسوع مسكاريو زلو قلبي زغر بالكاب يسوع كلهم كني انتاي اسكن تاي غودي لكم دي بيسوس هاليلويا كل زخون لنا غويتا هاليلويا انتاي المغابا سكونلني هاليلويا نقفا سمعنا يسكن ملهنا آمين هاليلويا
نفاس سميعي عيكم كنت مسك دمناري عيكم كنت مسك نفاس سميعي عيكم كنت مسك دمناري عيكم كنت مسك كم زلوا قولوا اكتابر عامي كبر غزم تلقوا كخبر كبر غزم تلقوا كخبر كبر غزم تلقوا كخبر كبر غزم تلقوا كخبر نفاس سميعي عيكم كن زمن دمناري عيكم كن زمن نفاس سميعي عيكم كن زمن دمناري عيكم كن زمن كم زلوا قولوا اكتابر عامي كبر غزم تلقوا كخبر كبر غزم تلقوا كخبر كبر غزم تلقوا كخبر كبر اسكي كبر يا خزمر هاليلويا كخبر كبر غزم تلقوا كخبر كبر غزم تلقوا كخبر كسوي مسكانة كسوي مسكانة تسوي مسكانة لو وين دهنا كسوي مسكانة كسوي مسكانة اسكي سوى له هاليلويا هاليلويا مسكانة كسوي مسكانة تسوي مسكانة لو وين كسوي مسكانة كسوي مسكانة تسوي مسكانة لو وين دهنا كسوي زماري كسوي زماري تسوي زماري لو وين دهنا كسوي مسكانة كسوي مسكانة تسوي مسكانة لو وين دهنا كسوي أمضغو كسوي أمضغو كسوي أمضغو لو وين دهنا هاليلويا اسكي تسوى على نويتا هاليلويا يتسوى عن يسوس نقرات كم زلقو نويتا يتسوى مسكانة هاليلويا እግዚአብሔር ባረኽ አምላኽና ዓለም እዩ ኢየሱስ ጥዑም ኩሉ መዓልቲ አምላኽ ባረኽ እግዚአብሔር ይባረኽ ሎኻ ዕድልና ኮይኑ እንደገና ከም ቤተሰብ እዚኣ ጥራሕ ትረዳእና ማለት ሓደ ግዜ ከም ድምሻሎ ትዳፋ ኢኻ ትዳፋ መን እዩ ትዳፋ መን እዩ تقرارب سبي أكون بيت سبي تقرارب حو حبت خناي تدافع حالك ما قدرت تدافع أنا حكيته يا تلل كان تيكم لذي حدا جزية كم زي كم قال تتعام بس نقدر كلنا لا خباز أهواز لزخنا أهات لزخنا أيو تردانا تو هبنا حدر الله خير مستر بيت يسوع كريستوس خير كله كذا مري ذهب واحد أبقر هارت قدام معرف شامناي وطريق هتبل منفس قدوس نبحثكم مزور الجنا حيلك قبلوا أب يرسالم أب كل يهودان أب سماريان كسع وسن مدري مذكر تكون اليوم بلو يسوع كريستوس مذكر يدليله كم تموت
إنا نوجد لنا بارك ما يجي ترفعنا نزلنا يسوع كريستوس سسي تنذكره لو يعود إنا نذكر الله بارك تمام عوضنا دعوته هذا سبب لنا لني حاولنا ذل العالم نحن نذكر قال نكيا أنس دان حاولنا ذل العالم أوكي قلت له حوات زربادو قلت له نحن تنقر تسوينا لنا أنت يا يسوع كريستوس من تانا خمس موتة يسوع كريستوس من تانا خمس قبره يسوع كريستوس كا من تانا خمس سه أبي ما نبو أب كبر خاوينو أم كندانا إيمان لكم زلوا إذا قال أملاكي يسوع كريستوس ذهبوا تي همرت نحدش كده زي مسكرة يقوموا تزرعنا أيو اللي هوانس سمعنا أيو تدهاسنا أيو نسوا نأخذكم كان مسكر لكم علنا كابتم أبوتات كابتم زحالفو سمهرنا الأملاكم مسلز جورنا من هبارس الذي لومي زينا نواتنا داوسركم كله بارخ قال نجر نتلو بدل زمسل أبز هذا زمسل دير دانات بس نجر ترى الله هينو بس بيشو يسوع كريستوس أتلوّتن بلوتك فرتارخ عندي نايدمك سليزو وعالك مسكر كرايو زنقات نفسي نسمك تربيو سليزو وعالك مسكر كرايو نزنقات نفسي نسمك تربيو وذغري اندغا وذغري اندغا وذغري اندغا يسوس ببارغا وذغري اندغا وذغري اندغا وذغري اندغا يسوس ببارغا نعايزك وبدي بزر زمان صغري وسيدكايو تمسكن نعايزك وبدي بزر زمان وتبقى خوينا يسوس صلخا يقول تستريفو رغيبي سمكا وتحار خوينا يسوس صلخا يوت مسترفو رغيبي سمكا فغري اندغا فغري اندغا فغري اندغا يسوس ببارغا فغري اندغا يسوس ببارغا ولد يسوس صالوني نايز العالم هيوت ذهبني
ኃጢአተይ ዝርሓቐይ ይንሽል ኣምላኽ ኢየሱስ ኣሎኒ ሰሪሕካዩ ስርሐይ ክፍጸመልካ ተፈጸመ ሓደ ኸይጎደለ ተፈጸመልካ ተፈጸመ ሰሪሕካዩ ስርሐይ ናይ ዘለዓለም ሕይወት ዝሃበኒ ኃጢአተይ ዝርሓቐይ ይንሽል ኣምላኽ ኢየሱስ ኣሎኒ ናይ ዘለዓለም ሕይወት ዝሃበኒ ኃጢአተይ ዝርሓቐይ ይንሽል ኣምላኽ ኢየሱስ ኣሎኒ ሰሪሕካዩ ስርሐይ ክፍጸመልካ ክፍጸመ ሓደ ኸይጎደለ ክፍጸመልካ Jesus Christ, on the day of his bye-bye warfare night, has said, this is my body. It will be crushed for you. And as you take it, always remember me. We are proclaiming that today. Jesus Christos ምተተሓዘ ኣብታ ምሸት እዚኣ እዚ ኣካለይ ምንተኾም ከዓ ዝቁርስ ዘሎ ኢሉ ስሌና ከዓ ተሓምሸሸ ኩላህና ነዚ እናዘከርና ጋ ኢየሱስ ክርስቶስ እንታይ ከም ዝገበረ ሓደ ወስዶ The same way, he picked up the cup and said, drink from this. Then remember me. This is my blood that will be poured on your behalf. Jesus Christos, the har netsuwa al-ale. እንደገና ኸዓ እዚ መንተኻትኩም ዝፈስ ዘሎ ናይ ሓድሽ ኪዳን ደመዩ ውሰድዎ ኸዓ በለ እዚ ኩላህና ንወስድ ጎይታ ነመስግነካ ኣለና ዝገበርካልና ታሪክ ዝፈጸምካልና ቅያ ኣቦዬ ዓብይ እሞ ንዑ ክንነብር ክርዳእና በተዘሓልፍ እግዚአብሔር አቦ ጊዜያዊ ነገር በትንስጋና እግዚአብሔር አምላኬ ቁርምርም ዘብሎ ብኡ ዘይኮነ ክንገዛ ይልምናለሁ ኢየሱስ ክርስቶስ ነፍስና በተዘሓልፍ ነዘላለም መንፈስ ካገዘኦሞ ንዓኻ እግዚአብሔር እናሰገደ ክነብር ንዓኻ እናኽበረ ክነብር እግዚአብሔር አምላኬ ከተኽእለና ትኽእል ንስኻ ስለዝኾንካ ወእግዚአብሔር አምላክ ነዚ ነገር አባና ሙሉ ክትገብሮ بسم يسوع كريستوس صلي الله وእግዚአብሔር ንስኻ ዓቢኢኻ በትገብሮ ዘበለኻ ወልሓንቲ ተጋይካ አይትፈልጥን ዘማኽረካ እዚኒትን ካብ ዘብለካ የለን ካብ ዘይነበረ ሁሉ ገበርካ ዝነበረውን ከም ዘለው ዝገበርካ ንስኻ ኢኻ ስለዚ ወእግዚአብሔር አምላክ ሎሚ እዚ እናዘክርና ቅድሚኻ ነመስግነካ ኣለና እዚ ሕጂ ዝፈጸምናዮ እግዚአብሔር አምላኬ ሕብረት ሕዋት እግዚአብሔር አቦዬ ተረዲእና ወአምላክ ሁሉ ጊዜ ከነብረው ደግፈና ንፈውስና ኻ ይሁን ስም ኢየሱስ ክርስቶስ አሜን
قشاخا تبجو دمبيخا وحدي زلو تري ماي زراخا أصب معدي تمير كانيها أخا يحبك وباه يبلني بزي هكر عاقوس تسرع سرني مع غامر كابي تسمع العني زي ودود عسرار حرام زي ودود منكر ونقرام لاني مرد أيوب مجلس بالليل لاني مرد أيوب مجلس بالليل ردتي وسيدكا عزيغا خبيركاني زي تتبغيو سم كبرت يبكاني كام حمد عليكا ولكا قراني ولو عم أفكاري ولتكو سنتها كم نسوب زيكونت بعد خامريكا انت تنكر لي كم بلين عينها زي ودود عسرار حرام زي ودود منكري وكبران لاني مرد أيوب مجلس بالليل لاني مرد أيوب مجلس بالليل تدلي كتريون كتي تبقوك السماء ودمتي تدلي كتريون كتي تبقوك السماء ودمتي إنه مزمور إنه مسكنا إنه عملغوي إنه تريته تمسكن تمسكن
ተመስገን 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 አምላኬ ተመስገን ንጉሴ ተመስገን ፍትዌ ተመስገን ኢየሱሴ እግዚአብሔር በቅድስናህ ትነግር ክቡር እግዚአብሔር በክቡር ቦታ ትነግር ሃሌሉያ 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 ሰደልካ ብፍታወይ ግዝአካ እምልኽካ ባርኽካ ኢየሱስ ብሰግደልካ ብፍታወይ አገልግለካ ወዳጄ ዓሙቕ አምላክ እንደዘይምርመር ፍቕርኻ ብምሕረት ብሳኒ ምሉእ ኢኻ ጐይታ ይግብአካ እልልታ ሃሌሉያ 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 እምልኽካ ባርኽካ ኢየሱስ ብሰግደልካ ብፍታወይ ግዝአካ እምልኽካ ብሰግደልካ ብፍታወይ አገልግለካ ምስጋና ይሁን አንበሳ ኢኻ ኣብ ሰማይ ኣብ ምድሪ ምሉእ ምልኪ ዘለካ ሃሌሉያ ክቡር ኢኻ ሃሌሉያ ሃሌሉያ ሃሌሉያ
ኢየሱስ ንሰግደልካ ብፍታዊ ንግዝእካ ሃሌሉያ ንሰግደልካ ብፍታዊ ንግዝእካ ሃሌሉያ ምስጋና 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 ይሁን አንበሳይኻ ኣብ ሰማይ ኣብ ምድሪ ምሉ ምልኪ ዘለካ ሃሌሉያ ክቡር ኢኻ ሃሌሉያ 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 ነምልኸካ እስኪ ብሓባር ነምልኮን ጎይታ ኣሜን ባርኸካ ኢየሱስ ንሰግደልካ ብፍታ እስኪ ካብ ዘለና የተሲና ነምልኸካ ሃሌሉያ ሃሌሉያ ነምልኸካ እስኪ ተመሲጥና እዳውና ልዕልና ሃሌሉያ ንሰግደልካ ብፍታውና ነምልኸካ ጎይታ ሃሌሉያ ነምልኸካ نملخك نباركك يسوع نسجدلك بفتاوي نجزئك نملخك نملخك بين خاخت من لخ زقبأك قويتا هاليلويا كلاتنا دا سجدنا هاليلويا سجدت زقبأ قويتا هاليلويا هاليلويا نملخك نملخك بارخك هاليلويا نسجدلك بفتاونا نملخك قويتا مسئل في آلافات كوينا نملخك هاليلويا نملخك نبارخك يسوع نسجدلك بفتاوي نجزئك هاليلويا يقبأك سلازقنا هاليلويا هاليلويا تمسكن أنا بزمن بارت عمي زبلك باريخ هاليلويا أبهلاونتك من بارت عمي هاليلويا أبهلاونتك خوينا نملخك لنا يسوع هيا وزخون كاغويتا هيوتنا هلاونتك سلازخون هاليلويا ناتردد الناس كخمزين لخنا ملخين آمين ناتردد أن بهلاونتك زيابيراتنا هاليلويا منفسك كونكت نكون آمين هاليلويا يسوع مساخا كنا بير نتي قروم سخونة قرماها النار أنا عبهلوناها كنا بير أنا
ክንደይ ግሩም እዩ ሰናዩ ክንደይ ባዛብልን እዩ ኣና ኢየሱስ ምሳኻ ክነብር ነቲ ግሩም ዝኾነ ግርማኻ እናርኣና ኣብ ህልውናኻ ክነብር ንኣና ክንደይ ግሩም እዩ ሰናዩ ክንደይ ባዘብልን እዩ ንኣና ሃሌሉያ ንኣና ኢየሱስ ምሳኻ ክነብር ነቲ ግሩም ዝኾነ ግርማኻ እናርኣና እወናና ሃሌሉያ ኣብ ህልውናኻ ክነብር ንኣና ክንደይ ግሩም እዩ ሰናዩ ክንደይ ባዘብልን እዩ ሃሌሉያ እስኪ ከምዚ ንብሎ ምስቶም ኣላፍ ጊዜ ኣላፍ ኣሻሕ ጊዜ ኣሻሕ እራትኻ ምስቶም ናይ ሰማያት ኩሎም ሰራዊትካ ቅዱስ እናበልና ነምልኽ እስኪ ሕሰብ ኣብሎሞ ሃሌሉያ ንኣና ምስ ሸሓተ ኣላፋት መላእኽቲ ኮይንና ክነምልኾ ኣብ ቅድስኑ ሃሌሉያ ምስቶም ኣላፍ ጊዜ ኣላፍ ኣሻሕ ጊዜ ኣሻሕ መላእኽትኻ ምስቶም ናይ ሰማያት ኩሎም ሰራዊትካ ቅዱስ እናበልና ነምልኸካሉና ሃሌሉያ ሰማያትን ፀሓይ ከዋኽብትን ሃሌሉያ ቃልካ ፈጢርዎ ነዚና ነምልኽ ሃሌሉያ ነዚህ ናስተንተንኩ ከምልኽ ከለኹ ኣምላኸይ ምዃንካ ሃሌሉያ ሰማያትን ሃሌሉያ ሰማያትን ሃሌሉያ
هاليلويا هاليلويا نزلنا استنتنكو هاليلويا مسكينة زند حسنا لملق هاليلويا أملاخي مخلقا أحب وسلخو سماي سماياتين سماي سماياتين سماي كواكبتين كالكافتين نزينا نملك هاليلويا سماي مدرك قالوا فتيرو زصنعو هاليلويا سقاب حج تلوت هاليلويا نزلنا استنتكو هاليلويا كمل نخلقو أملاخي مخلقا أحب وسلخو እግዚአብሔር ሃሌሉያ እግዚአብሔር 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 አምላኬ አምላኬ ንጉሰይ እስኪ ከምዚ ክንብሎ ኢና ሃሌሉያ ክብሪ ዝግብኣካ ክብሪ ዝግብኣካ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ክብሪ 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 ዝግብ ትዘለ ክብሪ ሃብወስ ክንጎይታ ሃሌሉያ ብተመስጦ ኢና ነምልኾ ሃሌሉያ ዝግብኣካ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ክብሪ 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 ዝግብኣካ ክብሪ ዝግብኣካ ኩሉ ትኽእል ንስኻ ኢኻ ኩሉ ትኽእል ኤልሻዳይ ኣምላኽ ኩሉ ትኽእል ኤልሻዳይ ኢኻ ኩሉ ትኽእል ኤልሻዳይ ኢኻ ሃሌሉያ እስኪ ደጊምና ንሎይና ንኣና ው ስለዝሕሸና ኣሜን ሃሌሉያ ሃሌሉያ ኢየሱስ ንስኻ ክነብር ነቲ ግሩም ዝኾነ ግርማኻ ናርኣና ኣብ ህልውናኻ ክነብር ንኣና
جزالا عشاح جزاشا منافخا مسومنا السمايات كلهم سراويتك قدوس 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 إنا بنا نملك أدوناي هاليلويا سماي سماياتي سحاب كواكبتي هاليلويا الشاداي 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 يا يسوع هاليلويا هاليلويا أنا تهجم طبعا ويتا هاليلويا كبري زقباكا أملاخنا مسغانا زقباكا أملاخنا وداسي زقباكا أملاخنا إللتا زقباكا أملاخنا هاليلويا نخبرك اللونا هاليلويا نمسكنك اللونا هاليلويا لعلنا بلك اللونا عبد عزوز لعول سفراخا بالافات قدوسان ملاختي تخبيبكا قدوس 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 يو እግዚአብሔር ምድር ሁሉ ድማ በክብሩ መልያላ እናበሉ ዝሰግዱልካ አብይ አምላኽ ቅዱስ አምላኽ ስልጡን አምላኽ ካብ ምሕረትካ ዝተላዕለ ግደና ምስቶም ቅዱሳን ኮይኑ ከነምልኸካ ዕድል ስለ ዝሃብካና ነኽብረካ ኣሎና በኢየሱስ ክርስቶስ ስም ልዕል ነብለካ ኣሎና ስለ ዘለዓለማዊ ፍቅርካ ተመስገን ንስኻ እግዚአብሔር ናይ እንደገና አምላኽ ኢኻ ጸጋ ሂብካ በምሕረት ጠሚትካ እግዚአብሔር ጌታ ሰራዊት አቦ ከምዚልና ክንእከብ ዕድል ሂብካና ኣለኻ ስምካ ይባረኽ ቅዱስ ስምካ ይባረኽ ስልጡን ስምካ ይባረኽ ሃሌሉያ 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 ደገ እግዚአብሔር እዚያ ጻድቃን ድማ በአኻትዮም ተባሂሉ ከምዝ ተጻሕፈ በምሕረትካ ነታፍ ደገ ኸፊትካ አብት ቅዱስ ተቀድሳን አቲና መስዋዕቲ ምስጋና ክንስዋልካ እግዚአብሔር ካባኻ ስለ ዝኾነልና ነመስግነካ ኣሎና
عبد جيتاتو بمسكانا أب أتصدو بوداسي اتاو أمسكنوا نسمو دما بارخو እግዚአብሔር ሰናዩ እምነቱ ድማ ንውልድ ወለዶ ይነብር ተባሂሉ ከም ዝተጻፈ እግዚአብሔር ምሕረትካ ኣብ ልዕሌና ስለ ዘይተለወጠ ተመስገን ፍቅርካ ኣብ ልዕሌና ስለ ዘይተለወጠ ተመስገን ኣብ ዕድመና ዕድመ ለቂብካ እግዚአብሔር ናይዛ መዓልቲ እዚኣ ሰባት ጌርካ ኣብ ቅድሚ ገጽካ ክንቀርብ ዕድል ስለ ዝሃብካና ነመስግነካ ኣለና ሕጂ ድማ ህዝብካ ተኣኪብሎ ድምፅኻ ክሰምዕ እግዚአብሔር ጎይታ ሰራዊት አቦ ኩሎም ደቅኺ ካብ ቃል አምላኽ ዝተማሃሩ ክኾንዮም ሰላም ደቅኺ ድማ ከዓቢ ተባሂሉ ከም ዝተጻሕፈ ካባኻ ክንመሃር መጺና ኣሎና ቃልካ ባረኸልና ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ቅቦሽም አሜን እግዚአብሔር ይመስገን ከመይ ቀኒኹም ደሓን ቀኒኹም ናቤት እግዚአብሔር እንኳን በሰላም መጻኹም ወላኳ ፓስተር ድሓር ክብል እንተኾነ እግዚአብሔር ይባረክ እቶም አብርሑ ከንኩም ትከታተሉና ዘለኹም ድማ ሰላም ክርስቶስ ናኻትኩም ይኹን እናበልና ኣብ ዘለኹም መኾንኩም ክትከታተሉና በፍቅር ጎይታ ንዕድማኩም እግዚአብሔር ይመስገን እግዚአብሔር ይመስገን አሜን ሎማዓንቲ ካብ ወንጌል ማቴዎስ 28 19 ክሳብ 20 መበገሲ ሓሳብ ጌርና እግዚአብሔር ዝብለና ክንሰሚዕና እግዚአብሔር ይመስገን አንቶይ ፓስተር ትንክፍ አቢል ወሲ ስብከተይ ወሲድለይ ለኔር እግዚአብሔር ይመስገን ንሲና ክንምሃር ለማዓንቲ እግዚአብሔር ይባረክ አሜን እታዓቢ ተልእኾ ብዝበላ ርእስቲ ናይ እግዚአብሔር ሓሳብ ክንካፈልና እግዚአብሔር ይመስገን መድኃኒና ኢየሱስ ክርስቶስ ኣብ ማቴዎስ 28 ካብ ፍቕዲ 19 ክሳብ 20 ከምዚ ኢልዎም ኣብ ሰማይ ኣብ ምድሪ ኣብ ትሕቲ ምድሪ ስልጣን ኩሉ ተዋሂቡኒ እሞ ሂዱ እስማ ኣቦን ወድን መንፈስ ቅዱስን እናጥመቅኩም ኣነ ዝኣዘዝኩኹም ኩሉ ክሕልው እናመሃርኩም ደቂ መዛሙርተይ ግበርዎም ኣነ ድማ ክሳዕ መወዳእታ ዓለም ምሳኻትኩም እግዚአብሔር ይመስገን እግዚአብሔር ይመስገን እግዚአብሔር ክሳብ መወዳእታ ዓለም ኩሉ መዓልቲ ምሳናይ እግዚአብሔር ይባረክ አሜን እግዚአብሔር ምሳና ዲ ሕዋተይ እግዚአብሔር ምሳና ዲ አሜን አውጅ ወስኪ እግዚአብሔር በሉ ከም ሓያል ጅግና ምሳዩ አሜን እግዚአብሔር ይባረክ ኣብዚ ዘንበብናዮ ክፍሊ ጽሑፍ ነቲ ምዕራፍ ብምሉእ እንተዳ አንቢብናዮ መድኃኒና ኢየሱስ ክርስቶስ ናይ ምድሪ ኣገልግሎቱ ምስ ወደአ ኣብ ዝፋነወሉ ዝነበረ ሰዓት ኣብ ዝኸደሉ ዝነበረ ሰዓት እዩ ነዚ ዓብይ ተልእኾ ከም ሕድሪ ከም ትእዛዝ ዝህቦም ዘሎ ኣነ ይኸይድ ኣለኹ እዚ ዕዳ ዝግን ገድፈልኩም ኣለኹ ኢልዎም ኣነ ይኸይድ ኣለኹ እዚ ሕድሪ ዝግን እህበኩም ኣለኹ ኢልዎም ካልእ ሕድሪ የብልኩምን ካልእ ዕዳ የብልኩምን ዕዳኹም ኩሉ ከፊለየ ኢልዎም እግዚአብሔር ይመስገን አሜን አውና ተኪኤ ሓደ ጊዜ ክምህረና ከለብሲ ክርስትና ካብ ዝተፈጸመ ጀሚርካ ናብ ዝተፈጸመ ኢኻ ትኸይድ ኢሉ አሜን ዶ አሜን ስለዚ ዕዳኹም ኩሉ ከፊለዮ እየ ሓንቲ ዕዳ ግን ይገድፈልኩም ኣለኹ ንዓኣ ክትፍጽሙ ኢኹም ኢልዎም እግዚአብሔር ይመስገን ድሕሪኡ ደቀ መዛሙርቱ እንደገና ኢየሱስ ክርስቶስ ኣብዛ ምድሪ ስለ ዘይርእይዎ ውሽጦም ክሽበሩ ጀሚሮም ሓዘን ተሰሚዕዎም ጉህዮም ሓደ ነገር ጥራዮም ርዮም ንሳቶም ይፍለዮም ስለ ዘሎ ጥራይ ይኸይድ ስለ ዘሎ ጥራይ ካባታቶም ስለዚ ሉቃስ ኣብቲ ግብረ ሐዋርያት ቀዳማይ ምዕራፍ ከምዚ ይብለና ንሱ ንሰማይ ክዓርግ ከሎ ንሳቶም ድማ ንላዕሊ እናጠመቱ አንቃዕሪሮም ካብ ዒንቶም ክሳዕ ዝስወርሲ ይርእይዎ ከም ዝነበሩ ጽሒፍልና ኣሎ እቲ ጽሑፍ ከም ዝነግረና ድማ ካብ ዒንቶም ክሳዕ ዝኽወል ማለት ካብ ዒንቶም ክሳዕ ዝጠፍእ ብድሕሪ እንታይ ኮይኑ ደበና ተቀበለቶ ይብለና እግዚአብሔር ይመስገን አሜን ስለዚ መድኃኒና ኢየሱስ ክርስቶስ ነዚ ዓቢ ተልእኾ ንደቀ መዛሙርቱ ክህቦም ከሎ ክልተ ዓበይቲ ተስፋታት ሂብዎም ነይሩ እዘን ክልተ ዓበይቲ ተስፋታት
نتعبت الأخو ختفتسم كم موتر كوينن زنقساقسا خاين آمين آمين اسكولو እግዚአብሔር በሉ نتعبت الأخو نتعب حدري كفلصم بدحراي كوينو زدفعني حيلي هيبنيو آمين هيبوهم እግዚአብሔር ይመስገን بينكم አይኮንኩም ምንውን ይልወሚ አነ مسخاتكم الله ይልወሚ أتقدمي تتصفى رياينا حيل تهبكا كتقوي تقبركا كتصعد تقبركا كتتقه تقبركا نتحدري كتفلسم تقبركا قدامي تتصفى أوانجيل يوحنس 14 معرافين عن رخبة فقد حدا كساب فقدي سلسته انتهيت بالمسلكم لبهم هايشبر بأملاخ امانو بأيون امانو عبيت عبوي بوزوح سكبلو بوزوح عبيت عبوي بوزوح محضر الله زخيل زلخو ناخذكم سفرة متان كدالولكم ايه سفرة مسدالخلكم تملي شيخ متسيمو نبطي انا زلخوه نسخاتكم دما مساي كتكونوا دحر حجي دقي من انا خين فلاله بحد حبيرنا متان كنبر تملي شيخ متسيمو انت قبركم ايه كواسدكم ايه نفدلاينا نحصير جزيه ايو نزل عالم بحد خنبرينا سلازي نابو خيده ايه سفرة كدالولكم يلوم እግዚአብሔር ይመስገን ዝገርም እኮ እዩ እግዚአብሔር ከዛረብ ኮሎ ቋንቋውን ተዳፈሪት ናያሲ ንነገር ከሙድ ገሪ ዘቅርባ ንቃልካስ ክበሉ አሜን ይስተርፋ አሜን ውዱ ነገር ርግጽ ነገር ይዝነገሮም ዘሎ ብርግጽ እነግረኩም አለሁ አቤት አቦይ ብዙህ ማህደራት አለ ርግጽ እስክበሉ አርጊጸ እዝነግረኩም ዘለኹ ይዝብሎም ዘሎ እንታይ ዘይከውን ነሩ አይ መነገርኩኹም ነረ አይ ምበልኩኹም ነረ برجت الله سلازي لبخم ها أي شبر بأملاخ إمانو بأي دمّا إمانو انتهي مالت مسلكم بأملاخ إمانو بأي إمانو زبلهم زلبسي نزز نجركم زلهم انتهي كبروا إمانو عبيت عبوي محدر الله ينجرك الله إليه ينجركم الله خون انتهي كبروا إمانو آمين لقاس انتهي لنا تا كابك زياب هير زتنجر الله قال كيف تسمي موت هذا عملت انتهي بتصيتيا آمين تصبحكم ده حنصب تصبحكم يجزاب هيرين مسكن إدني إدم متتحازم أتي والله أبغون حنزل الله أتي هابك زياب هير زتنا قرال كاكال كيف تسمي ما أي تشبر أجوها برتع أب إمنة صنع ناتي كشبر كايلو زملت كل عينت نفاسات كل عينت معبلات ست زبلا زشبرا حيلي اوشتغا الله امين امين نقول تخبرها بوك هاللويا الله وشتغا حيلي جابر يمسكن كبر نقول تاسس يقول سلازي زشبر نجر يبلكمن إمانو ترايلوم እግዚአብሔር ይመስገን ተመልሰ ኸመጽየ ናብታነ ዘለኹ ድማ እንታ ኸገብረኩም ክወስደኩም ነዝድማ እምነት የድልየኩም በእምነት እንታይ ግበሩኒ ተጸበይኒ ዝብሎም ዘሎ እግዚአብሔር ይባረክ ሎሚ ህዝባ አምላክ ሓደ ነገር ከነግረኩም አብርሑ ከምኩም መልእኽትና ትሰምዑ ዘለኹም ኩልኹም ድማ ኣብ ዘለኹም መኾንኩም ለዚ መልእኽቲ ዝኽሰምዑ ይዕድመኩም ዘሸብረኩም ዘሎ ነገር ሎሚ እንታይ نوش تخام شبار زمسال كان يقول لومي انتاي بزح نجارات كنصبصب نخلينا بتعنا مسان بحمام يشبركاي هلو تصلاي بإيكونومي يشبركاي هلو تصلاي بحضار بنابرا بولد يشبركاي هلو لوم تصلاي بفلاي كواب زازلنا يا مدري بدكها عبيد صوريوز سمعك بزي قدس عينتون بزحون بزت فلالة من قد تصلع ختصاع كاي خيلي خمس كاي خيلي خشبر كاي خيلي لو ممكن حدا بسرعة اللوني حدا بسرعة اللوني حدا بسرعة اللوني حدا بسرعة اللوني أب سفر تصلع تخا آتيو رعدن شبران زقبر
أب سماي سلطان ناتو أم مدري سلطان ناتو ناي كل حتى ملس زخانة ورد أملاخ مساخ الله هاللويا هاللويا آمين يا نزق على زنتاي قبرة أمانو أي تشبر هذا إمنتك أي تقدل إزول زلوا كشبرك هزمت كله بل كسبهم يحجون إجابة مسجد كشبرك هزمت بالله كله نايت ألاقي أسرارها زشبرم حيلي أوش تخلى آمين أزماني بهال مسلكم حدا نجر ذكيرة إجابة بارة زعل فأوان صبوا درامان يرو قدام النت كام فلات الزبل أقداس الزخانة ملأخت زلوا صبوا دراما أغريبكم لنا درستن تواساتن إجابة باركم كلكم صبوا صريحكم إجابة مسجد أبابا جن بفولي ذكيرة يا حج بمن تاي كم ذكر كوافليتكم اللهم ندحريت مليسة هنا لك بتنا عدنا جيرة تواسان يا رجال هيري بارك الله خدابه أو زياب هيري بارك مخم تاني يا أبا قبر لي أنا دم عندي أشوف برومي بحال سميكم دلهم يا عدنا أشوف برومي أم أنت أتبل أتخلي أتبل أنا كن أنت إلي الله أتصوارهم قفيفو كله أحفيروا وامي آمين آمين ده أشوف بروم الله هاللويا أشبرهم كله يتشبر ولا لا ينتقون هذا الله آمين زياب هيري مسجن سلازي أنا أشبرهم مساحتكم الله خو أي تشبروا هاللويا نقرب جزء أزفليكم زل خو خمس إخ وصدقكم يلوم زياب هيري مسجن آمين آمين أنت أقبل دليل أحواتي أنت أيد فلتهم زل مدحني ناسوس كريستوس عندك أمزامرتو إتا تداليات اللوم زلا سماويت يرسالين نعاي زريم زلوا أخليلات تداليلكم اللبو محدرات تداليلكم اللبو عصبتات تداليل أبو هاونا باولس نزنتاي لقليسوا بروخ تسفى نايت عزوز أملاخنا مدحني ناسوس كريستوس مقلات كبري النا تتصبحوا ميلو والله جاب هيري مسجد تسفى لنا حواتي آمين تسفى لنا حواتي سلازي تسفى مفلات تداليل كازلو رستي مفلات أبكد ميخا تقميت أزلو رستي زي ركس زي تصملو زي بلاشو بيت سب زي تسرحي هاللويا هاللويا أتم هزب أملاخ سمايات كو يتصبين الله آمين سمايات يتصبين الله هاللويا زلال مونت زابيري مسجن آمين هرئيوهم رأي ويلوهم أزين تدعى رئيهم نساتهم دايك قبريهم كوكويهم سلازي إسرائيلاويان تذكروا ويهم سكر بحر يردانس كوينهم سي جنا خي تساقروا خلوا أب تسفى مدرزلوا أب كان أنزلوا أمع فرم مدرسي تعيمامه ريامه إذن تايخ قبرهم من عطاتهم نيروا بحيل هاجيمهم تسفوا من تايخ قبروا كورسو آمين ده لك عن حواريات دمخ ما يجيروا أب كدميهم مزلوا حجين تايخ قبروا ويايو نتذهبكم عدان تايخ قبروا فلسموا يلوم جاب هيري بارا آمين سلازي تدالي الكازلو عسبرستي مفلات تداليات الكازلو حداس كتما يرسالم يعنتخا تخفيتو مرأي أبتعابت الأخو زلو ترى انتا إن تدعي لكمني قدامي نتي ترف مرف حلفتي علماوي النقرات بدحريخا حديكاسي نتبقى ميخا دلو تصفى النات أمتك كتمت عطر كتقويي قبرك እግዚአብሔር ይመስገን آمين እዚህ ዘለካን ድሕርተ ባሂልካ ደይ ትጎየሉ ነገር የለን አውሎስ ትዝክርዋ እንዲሁም ነጥብ ድሕረይ ዘሎ እናረሳዕኹ ነጥብ ቅድመይ ዘሎ እናተመጣጠርኩ ናብቲ ዓስቢ ጽዋዓ እንታይ ይገብር ኣለኹ ይጎይ ኣለኹ እግዚአብሔር ይመስገን ለማዓንቲ ሙግያ ይኮነልና آمين ሙግያ ይከውን آمين ምኻድ ጥራይ ደይኮነሲ ሙግያ نتكيدو زبل ناي مدحنينا يسوس كريستوس عبي تلأخو كنكدو تراي دي كون ناسي بقوية آمين دو زيابهر يبارة كبرنا أملاخنا يخون سلازي نخلو طرف مرف حلافي علماوي نقرات ندحريخا
حديكا نقدميت كتغوي زغبركا انتاي نبلالنا يعينتخا تخفيتو نتا سمياويت حداس يروسالم انتاي مغبار مرأي እግዚአብሔር ይባረክ በዝናይ ምድር ነገር አይተተሐዘኒ ማለት ፕራይም ሚኒስተር ናይ ኢትዮጵያ ዶክተር አብይ አህመድ አብዝ ቀረበ እዋን ዝሃባ መልእክት ዶ ሰሚዕሁማ ትኾኑ በበል 50 ዓመት ናይ ሙሉ ወንጌል ቤተክርስቲያን ኢትዮጵያ ዘብዕሉሉ ዝነበሩ እዋን መደረኸ ስምዕ ተዓዲሙ ነይሩ ለሚጨመሩ ነገሮች ስትሉ ብኩርናችሁን እንዳ ሸጥሉ እግዚአብሔር ይመስገን ተጨማሪ ለሚሆን ነገር ብለ ብኩርናህን ምን አታድር አትሽጥ ምክንያቱ ዝተዳለወልካ ነገር አሎ እግዚአብሔር ይመስገን አሜን ስለዚህ ምርአይ ከሆነለ ይበል ስለማንተ ምርአይ ከሆነለ ይበል የዒንተይ ምግላህ ከኸውን ይበል مخفات كون الله يبالو آمين مصحف قدسنا خمي إلنا أتم كاب سيف زملتكم كيلو دو أيتبالو إلو دو كي نبل كنغويز قبرنا نيروساليم أبلبنا كنحسبة أبكد مينا دمه كنتم بتاخن كإلا لنا إذا تسفازي هي ومجزاب هيري بار سلازي إذين عطاتهم موتري نيرو حيلي نيرو جزاب هيري مسكن أيدك سكاني دو كتبل أي قبركاني كتسيز قبركا كتكيديز قبركا كتقسقسيز قبركا جزاب هيري بار آمين آمين ده كبرنا قويتا يخون هلايتي تسفاد ما أبلقاس عسران 4 كبربعان شوعتن كساب 4 تشعتن كنرينا هلا أي تسفى لقاس عسران 4 كبربعان شوعتن كساب 4 تشعتن يقريتها نبكالا أي تسفى قدمي مخادي تقداميتي تزاري بزلخو أبتاناي حيلي كاليت دمالاتا امنتك تحلو خاي قبركاي امين امنتك تحلو سناي قد الامنتك تقادل وياها كتود يقبركاي እግዚአብሔር ይባረክ امنتي حالي سناي قد الامنت تقاديله ይልና الله ሐዋርያ ጳውሎስ እግዚአብሔር ይመስገን አሜን እተዓቢ ተልእኾ ዝሓተካ ዋጋ በሐጎስ ክትከፍል ይقبركاي እግዚአብሔር ይባረክ አሜን ዶ ስለዚህ እምባር ኣብ ቅድሚኻ ዘሎ ርስቲ እንተደኣ ርኢኻዮ ቀዳማይ እንታይ ይኸውን መስለኩም እጃምካ ኣብ ተዓቢ ተልእኾ ከተበርክት ትግሃት የምጻልካ ትግሃት እስክበሉ ትግሃት እግዚአብሔር ይመስገን እጃምካ ኣብቲ ዓቢ ተልእኾ ከተበርክት ትግሃት የምጻልካ ካልኣይ ድማ እቲ ክትገብሮ ዝግባእካ ክትገብር ክትውፈ ይገብረካ እግዚአብሔር ይመስገን ትግሃት የምጽእ ተወፋይነት ድማ የምጽእ እግዚአብሔር ይመስገን مستجاهك مستوفخا نعمله كتجلجليلك مستساخا إجزابير انتاي بلك مسلكم أبي سياس 4 شعتن فقد خلتن تدارينا يا إجزابير كما يزبلك نعف أب أفكا بلح سيفك نبري نتسأل أتقادم سحول في اللصة كتكوني ها أتاسرائيل سكبلو أتاسرائيل أو تقولهم تقوم أتاسرائيل نسخة أنا زخبر له بارياي إيها آمين شمكم أتولوا حجي أتاسرائيل قبل كله أتاخستيلكم شمكم أتولوا نسخاتكم إجزابير زخبر له باروت لعل عملاخ إيهم هاللويا آمين آمين ده مستجاهك مستوفخا إجزابير يبارك إجزابير بارياي إيها يبلك إجزابير مسكن آمين أتخاليتم بار نبلوك إسران 4 كيرنا هنرياينا كبربعان شوعتن كسب 4 تشعتن زلو قصرين تدارينايو كم زيبل بسمو حدقت حاتياتن نسحن كاب يروساليم جميرو اب كلهم احزاب كسبخ يما زخا نسخاتكم مسكريهم يلوم بدحري انتاي يلوم تسفابوي كسدلكم بدحري حيله ختلبسيهم نت تسفاتكن اب يروساليم كونكم انتاي يقبروا تتصبي لهم እግዚአብሔር ይባረክ ከምድላ የገሬ ዘንበ በዘለኹ እነሆ አነ ተስፋ ቦይ ክሰደልኩም ንስኻትኩም ግና ካብ ላዕሊ ሓይሊ ክሳዕ ትለብሱ ኣብ ከተማ ኢየሩሳሌም ጽንሑ ኢልዎም እግዚአብሔር ይመስገን መንፈስ ቅዱስ እምበኣር ነተዓቢ ተልእኾ ክትፍጽም ከም ሓይሊ ኮይኑ ዘንቀሳቅሰካ ከም ሞተር ኮይኑ ክትጎይ ዝገብረካ መንፈሳዊ ሞተር ናይ ቤተክርስቲያን እግዚአብሔር ይባረክ አሜን ቤተክርስቲያን ነዛዓብ ተልእኾ ዝኽትፍጽም بزي منفس قدس فتصيما
ፈጺማ ኣይትኽእልን እያ እትምንታይ እንድሕር ኢልኩም ኢየሱስ እንታይ ኢሉ ብዘይ በኣይ ሓንቲ ነገር ክትገብሩ ኣይትኽእሉን ኢኹም ብዘይ በኣይ ሓንቲ ነገር ክትገብሩ ስለዘይ ትኽእሉ ነቲ ሕድሪ ክትፍጽሙ ነቲ ዓብ ተልእኾ ክትገብሩ እንድሕር ኮይኑ ናይ ምድሪ ሓይሊ ዘይኮነሲ ናይ ሰማይ ሓይሊ የድልየኩም ስለ ዘሎ እቲ ናይ ሰማይ ሓይሊ ክሳዕ ዝመጽእ እሞ ክሳዕ ትቕበልዎ ኣብ ኢየሩሳሌም እንታይ ይግበሩ ኣብ ኢየሩሳሌም እንታይ ይግበሩ ተጸበዩ ኣብ ኢየሩሳሌም ጽንሑ ኢልዎም እግዚአብሔር ይመስገን ፓስተር ጠቂስዎ ነይሩ ዓንተ ወይ ምስ ግብረ ሐዋርያት ቀዳማይ ምዕራፍ ፍቕዲ 8 ተዳሪእናዮ መንፈስ ቅዱስ ናባኻትኩም ምስ ዝወርድ ቀጽሉ ባዕልኹም ሓይሊ ክትቀበሉ ኢኹም ካብ ኢየሩሳሌም ክሳብ ወሰን ምድሪ ድማ ምስክር ክትኮኑን ኢኹም ኢልዎም እግዚአብሔር ይመስገን ብዘይ መንፈስ ቅዱስ ምንም ነገር ክንገብር ኣይንኽእልን ኢና ነቲ ዓብ ተልእኾ ክትፍጽም ኣብ ማእከል ኮይኑ ዝደፍዓካ ሓይሊ መንፈሳዊ ሞተር ኢለ ፀዊዐ የለኹ መንፈስ ቅዱስ እግዚአብሔር ይመስገን አሜን ለማዓንቲ ዝ ሞተር ዘየድልየካ ኣሎ በሎ አሜን የድልየካ ኣሎ ነዚ ክትገብር ሞተር የድልየካ ኣሎ ሃሌሉያ ብዘይ ዝ መንፈስ ዝ ምንም ነገር ክግበር ኣይካልን ይሕዋተይ ፍጹም ኣይካልን ነዚ ኮይ መድኃኒና ኢየሱስ ክርስቶስ ኣነ ናብዛ ምድሪ እዚኣ ሓዊ ክድርብየ ዝመጻኹ ኢሉ እታ ሓዊ ክነድድ ጥራይ ድማ እየ ዝደሊ ኢሉ እግዚአብሔር ይመስገን አሜን ኢየሱስ ሓዊ ክድርብይ መጺኡ እታ ሓዊ ድማ ክነድድ እዩ ዝደሊ ሃሌሉያ ኣውና ጳውሎስ ድማ እንታይ ኢሉ መንፈስ ኣይተጥፉ ኢሉ ስለዚ ሓደ ነገር ከተሓሳስበኩም ደሊ ቅዱሳን ኣሕዋተይ እቲ ሓዊ ኣብ ህይወትካ ይነድድ ምህላውን ደይምህላውን ሸክ ትገብር ይግባእ ምጥፋእውን ኣሎ እቲ ሓዊ ኣብ ማእከል ቤተ ክርስቲያንና ይነድድ ምህላውን ደይምህላውን ሸክ ክንገብር ይግባእና ክጠፍእ እውን ይኽእል ክድጎል እውን ይኽእል ተደጊሉ እንተሊ ሎማዓንቲ ክወፅ አሜን ዝጠፍአ እንተሊ ሎማዓንቲ ክውላዕ አሜን ዶ አሜን ዶ አሜን ዶ ክብርን እግዚአብሔር አምላኽና ይኹን ስለዚ ኢልዎም መድኃኒና ኢየሱስ ክርስቶስ እቲ መንፈስ ምስ መጸ ከምስ በሉ እቲ መንፈስ ምስ መጸ በሉ ሓይሊ ክትቅበሉ ኢኹም ክትጸናንዑ ኢኹም ናብ ሓቂ ዘበለ ክመርሓኩም እዩ ነቲ ዝነገርክኹም ዘበለ ኩሉ ከፍልጠኩም እዩ አሜን ዓብይ ተልእኾ እንታይ ይኸውን ኣሎ ይዕየሎ ማለት እዩ እግዚአብሔር ይባረክ ክብሪ ንጎይታ ኢየሱስ ይኹን ኣጣቕዕሉ ንጎይታ ሃሌሉያ ሃሌሉያ እግዚአብሔር ይመስገን ስለዚ ቅዱሳን ኣሕዋተይ መንፈስ ቅዱስ ንቤተ ክርስቲያን ተልእኾ ክትፍጽም ዘንቀሳቐሰ ሓይሊ እንድሕር ኮይኑ ብግዲ መንፈስ ክንምላእ ከድልየና እግዚአብሔር ይባረክ ስለዚ እንታይ እዩ ነይሩ ነቶም ደቀ መዛሙርቱ ትመልእኽቲ ኢየሱስ ኣይትጓሃዩ ሓይሊ ክሰደልኩም እዩ እቶም መላእኽቲ እውን እንተደኣ ርኢናዮም ኣብ ግብረ ሐዋርያት ቀዳማይ ምዕራፍ ፍቕዲ 11 ኣቱም ሰብ ገሊላ ኢሎሞ ስለምንታይ ደው ኢልኩም ትጥምቱ ኣለኹም ሕቶካ ያ ኣሕዋተይ ስለምንታይ ደው ኢልኩም ኣለኹም ትተልእኾ ኺዱ ዶ ኣይኮነን ስለምንታይ ደው ኢልኩም ኣለኹም እታ ስለምንታይ ትብል ቃል እንተደኣ ኣስተማቒርናያ ኣብ ናይ ኢብራይስጥ ናይ ግሪክ ኣይኮንኩን ዝብል ዘለኹ እንተደኣ ኣስተማቒርናያ እየ ዝብል ዘለኹ ከይትውጥሩ ንዳሕራይ እንታይ ተስማዓካ መስለኩም ስለምንታይ ኢኹም ተዓኒድኩም ዘለኹም ስለምንታይ ኢኹም ፈዚዝኩም ዘለኹም ስለምንታይ ኢኹም ቀዚዝኩም ዘለኹም ጸላኢና ተዓነድ ስክበልዎ ብጎንኹም ዘሎ ጸላኢና ተዓነድ በልዎ ኣይትተዓነዱ ኣይትፍዘዙ ኣይትቕዘዙ እቲ ኻባኻትኩም ናብ ሰማይ ክዓርግ ከሎ ዝረኣኹሞ ኢየሱስ ንሱ ከም ዝበሎ ክምለስ እዩ እሞ ያላ ኺዱ ሕጂ ሓይሊ ልበሱ ሓይሊ ተዓጢኩም ድማ ዓየኹም ግበሩ ኢልዎ ሃሌሉያ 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 እግዚአብሔር ይመስገን ሎማዓንቲ ካብታ ደው ዝበልካላ ተበጊስካ ናብታ ኣምላኽ ዝረኣየልካ ክትገይድ ክትግስግስ ኢኻ አሜን አሜን ዶ እግዚአብሔር ይባረክ ዝሓለፈ ዓርቢ ጽቡቕ ናይ ጸሎት ጊዜ ነርና ከቕናአኩም ነቶም ዘይትመጹ ምምጻእ ጀሚረ ኣለኹ እግዚአብሔር ይባረክ አሜን ምምጻእ ጀሚረ ኣለኹ እግዚአብሔር ይባረክ ኣዝዩ ጥዑም ዝኾነ ጽቡቕ ዝኾነ ናይ ጸሎት ጊዜ ነርና ኣብዚ ኣውና ሃብቶም
بمنفس قدوس تمريحو يتصلينا نيرو እግዚአብሔር ይባረክ ካብቲ ዘጸለየና ሓደ ነታ አምላኽ ዝረአየልኩም ከይትርእዩ ወይውን እቲ አምላኽ በአኻትኩም ጌሩ ክገብሮ ዝደለየ ነገራት ከይትገብሩ ዝኸልከለኩም ዝዓገተኩም ደው ዘበለኩም ኩሉ ናይ ጸላኢ አሰራራሃ ሕጂ አዕዳውኩም ናብ ሰማይ አልዒልኩም አእጋርኩም ንዕኡ ረጊጽኩም ክትስንጥቑ ክትሓልፉ ክትከዱ ኢኹም ኢለና ሃሌሉያ ሃሌሉያ ሎማ አንትስ ክበሉ አዕዳወ ይበሉ ናብ ላዕሊ አልዒለ ነተኸይ ከይድ ዝኸልከለኒ ረጊጸ ናብታ አምላኽ ዝበለኒ ክበጽሕ ክግስግስ ክጎይ ክትንስኤ አሜን አሜን ዋው እስራኤላውያን እኮ ወስኹሉ በሉ ዕልልታ ንጎይታ አሜን ሃሌሉያ ደስ ይዝብለኒ እግዚአብሔር ይባርክ አሜን ክብር ንጎይታ ይኹን ይግባይ ዕልልታ ሐዋተይ አሜን ይግባይ እስራኤላውያን ካብ ግብጽ ወጽዮም ጉዕዞ ምስ ጀመሩ ተስፋ ምድሪ ክወርሱ ብድሕሪዮም ፈርዖን ብቅድሚት ድማ ባሕሪ ከልኪልዎም መሬት ከም ዓፍ ዕንቁያ ጸይባቶም ሓቀይ ሙሴ ናብ እግዚአብሔር ምስተማህለለ ግን ከም ዝኾይኑ እግዚአብሔር ይመስገን አቢድካ እንታይ ያለ ኢልዎ በትቢትካ ዘሎ ሰንጢካ ሓለፍ ኢልዎ እግዚአብሔር ይባረክ አሜን ሙሴ ናብ እግዚአብሔር ተማህሊሉ ማለት አዳው ናብ እግዚአብሔር መሰል አለ ነተኸልኪልዎም ዝነበረ ባሕሪ ረጊጾም ሓሊፎም ሃሌሉያ ረጊጽ ካዮ ክትሓልፍ ኢኻ እግዚአብሔር ይመስገን አሜን አሜን ዶ ካብ መግዛት ግብጽ ወፂኤ ጉዕዞ ምስ ጀመርኩ ሃዲኤ ፈርዖን ከርክበኒ ገስገሰ ባሕሪ ውንጊዲ አገበረት ፍጹማ የሕልፍ ንበለት አኽራናት ደገፎም ገለጹ መሰሎም ከምዘይናወጹ ግና ኸፍት ወይ ቀደመ ነገረይ ወንሸዑ አኽተመ ነፍሰይ ነዝሪ አባህበላ አሜን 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 እትዘይ ዱንጊ እትዘይ ቅልጥፍ ወደ አምላኽ ሃሌሉያ ማንም ዝቅድሞ ዘየለ አሜን ሽዑ ደበኺ ይብለልካ ትትስእ ረጊጽካ ያም ድማ ተሓልፍ ሃሌሉያ لما أنت ينقركم الله بقالون منفسون حيل خن لبسينا كابتدو زبلنا له تسينا دمه ها هيونا خن عي خن كيرينا جابه ربارك آمين كبرنا نقويت يسوع كريستوس يخون كبري نقويت يسوع كريستوس يخون سلازي ملأختين تايو إجرامن قدي أقداسي سلازخانة نصلت كن متصال لنا جابه ربارك أوكي قلت في له كخيد ساعات كيدني أقداسنت ملأت منفس قدوس أبتعبت الأخر إنا يلنا أتقدميت بتخريستيان بمنفس قدوس مستملأت زخونا نجار كنرينا قلت في الأجزاب هري بار قدامي أبقبر هاريات دنقت تتصفى مستتصبيسي انتاي كوين مسلكم منفس قدوس أبلع لهم وريدو لساتهم دما بخالو قانقوا خزارو جميرهم بخالو قانقوا خزارو مسجمرو حزبي تأكيب أجزاب هري بار كونفرنس دايكونسي كروسيد يخوين لنا بيتروس كابوزا عدتات يوم متيوم كابوزا حجرات يوم تأكيبهم نيرهم وانجيل سبيخ لهم 3000 نفساتنا بقيتاتين آمين آمين ده منفس قدوس مستملو سلازي انت اخبل دالي ابتناي ناي منفس قدوس هلو النازل له بوتا ابقو ها سبيك كبي آمين ناي እግዚአብሔር ስራሕ كسرح كله صغير يزمت تسب እግዚአብሔር ይባረክ ወንጌል ተሰብከዱ ማሽዑ ይقبل آمين ده آمين ده سلازي ملأت منفس قدوس يدلينا مالتي كلا عايز خونه نجار دمان يرو أب قبر هواريات صالساي معرف نتي كابن سنة ليكونسي كابزولد أتحيزو لميسو زنبر السبعي بيسوس كريستوس تنس مكيدي لهم مسفوسوا هذا نجار كينو اتم حزبي رعيدهم فريحهم تقريمهم دم እግዚአብሔር ይባረክ ይብለና ትጽሑፍ መንፈስ መሊእዎም የምከሙ ገረም እና ተገረሙን እና ፈርሑን ናብት በዓል ጴጥሮስ ዝነበሩሉ ገበላ ሰሎሞን ወየይ ይብለና እግዚአብሔር ይባረክ አሜን ክብር አምላክ በሉ አዳውኩም አልዕልሞ ክብር አምላክ አማኸልና ክግለጽ ከሎ ነፍሳት ናብዚ ቤት እዚ ክውሕዛኤን ክጎያኤን አሜን بزعبا زدمان نتصلن يرنات مال عربي እግዚአብሔር ይመስገን بسم ودخ يسوع كريستوس تأمرتن تأمراتن يخون محواي حمومات يخون
ባሮትካ ብትብዓት ቃልካ ይዛረቡ ኢሎም ክጽልዩ ምስ ጀመሩሲ መንፈስ መሊዎም እግዚአብሔር ይመስገን አሜን ቤተክርስቲያን በክልተ መንገዲ ተልኡኻ አትፍጽም ቀዳማይ ካብ ውሽጢ ንደገ ብምኻድ ካብ ውሽጢ ንደገ ትኸይድ እንታይ ክትገብር ነቶም ወንጌል ደይሰምዑ ወንጌል ከተስምዕ ከይሰምዑ እሞ ከመይ ኢሎም እዮም ከኣምኑ ኢሉ ክሰምዑ እንድሕር ኮይኖም ድማ ሰባኺ የድሊ ኢሉ ወፂኻ ክትምስክር ከለኻ ወፂኻ ክትሰብኽ ከለኻ እምነት ካብ ምስማዕ ስለ ዝኾነት እምነት አጥሪዮም ናብ ጎይታ ይመጽ እታ ቀዳመይቲ ሜላ እምበኣር ጉጅለ ምስክርነት ደይኮነሲ ኩልኻ ወፂኻ እንታይ ምግባር ምምስካር ካብ ውሽጢ ናብ ደገ ብምኻድ ነቲ ዓቢ ተልእኾ ትፍጽሞ እቲ ካልኣይ ድማ ካብ ደገ ናብ ውሽጢ ብምምጻእ ካብ ደገ ናብ ውሽጢ ክመጹና እንድሕር ኮይኖም ነፍሳት ኣብ ማእኸልና ዝረአ ነገር ክህሉ ኣለዎ አሜን ዶ መንፈስ ቅዱስ በኃይል ክንቀሳቀስ ምስ ጀመረ መንፈስ ቅዱስ በኃይል ክሰርሕ ምስ ጀመረ ሰባት ሪኦም ይመጹ እግዚአብሔር ይባረክ ኣብ ራብዓይ ኣብ ሳልሳይ ነጥቢ ራብዓይ ምዕራፍ ከድና እንተዳሪኢና እናበዝሑ ኸይዶም እግዚአብሔር ይመስገን ካብ 3000 ናብ 5000 በጽሖም ጸላእ ድማ ስቂል ይርኤካኒ ትሳካ ተኣሲሮም ካብ እስር ቤት አውጽኦም ኣብ ማእኸል መኳንንቲ ኣብ ማእኸል ካህናት ኣብ ማእኸልቶም ሽማምንቲ ኮይኖም ድማ ኣወጢሮሞም ትማሊ ፈራሕ ዝነበረ ሎሚ ግን ዝተበዐ ጴጥሮስ መንፈስ ስለ ዝመልአ ኣብ ማእኸሎም ደው ኢሉ ጠበቃ ወንጌል ክኸውን ከሎ ንሪኦ እግዚአብሔር ይመስገን መንፈስ ክወርደካ ከሎ ትልወጥ ካልእ ሰብ ድማ ኢኻ ትኸውን አሜን ዶ ናይ እግዚአብሔር መንፈስ ኣብ ልዕሊኻ ክዓርፍ እዩ ንስኻ ክትልወጥ ካልእ ሰብ ክትከውን ኢኻ ኢሉ እግዚአብሔር ይመስገን ስለዚ ደው ዘብል ነገራት ይመጽ ኖ መንፈስ ተመሊአ እንዲ ሕጂ እውን ደው አይብልን ኢሉ እግዚአብሔር ይመስገን አሜን መንፈስ ተመሊኡ ነብሳት አምጽኡ ሕጂ ድማ ደውበል ምስ በልዎ ናብ እስር ቤት መሰተው አይፋል ደው አይብልን አሜን ዶ ክቅጽል ኢሉ እግዚአብሔር ይመስገን ሓምሻይ ምዕራፍ ከድና እንድሕሪኢና ማሕበራት ተወሊደን ቤተክርስቲያናት ክበዝሓ ጀሚረን እናበዝሑ ኸይዶም ብዙሓት ካብ ካህናት ንእምነት ተኣዚዞም እግዚአብሔር ይመስገን መንግስት አምላክ እናበዝሐት እናፈረየት ትኸይድ መንግስት እያ አሜን ኢየሱስ ክርስቶስ ብምስላ ክዛረብ ከሎ ከም መርበብ መሲልዋ እቲ መርበብ ናብ ባሕሪ ይድርበ ናብ ባሕሪ ምስ ተደርበየ ድማ ብዙሕ ዓይነት ዓሳታት ሒዙ እንታይ ይገብር ይወጽእ እቲ ባሕሪ ናይ ዓሳ ናይ ህዝብታት ምልክት እዩ እቲ ዓሳታት ድማ ናይ ነፍሳት ስለዚ ቤተክርስቲያን ክትድርበ ኮላ ንቕድሚት ክትከይድ ኮላ ንቕድሚት ክትግስግስ ኮላ ማዕለያ ዘይብሎም ዓበይትን ንኣሽቱን ቀያሕትን ጸለምትን ዓሳታት ናብቲ መርበብ እንታይ ይገብሩ ይኣቱ ሃሌሉያ ይጸበካ ዝንቦ በቲ ሓደ ካ ትኸፍት አሜን ዶ አሜን ሃሌሉያ ሻልሻይ ምዕራፍ ምስከድና እስጢፋኖስ ዝተባሃለ ሰብኣይ ንረክብ እስጢፋኖስ ንፍሉይ ሕዮ ንፍሉይ ኣገልግሎት ተመሪጹ ነይሩ እንተኾነ ልቃስ ብዛዕባ ፍሉይ ሕዮን ኣገልግሎትን ኣይጽሓፈልናን መንፈስ መሊእዎ እምነት መሊእዎ ሓይሊ መሊእዎ ጸጋ መሊእዎ ኣብ ማእከልቶም ህዝቢ ዓበይቲ ትምህርትን ተኣምራትን ከም ዝገበረ ዘጊብዎ መዝጊብዎ ኣለዎ አሜን ዶ ነቲ ንሱ ዝዛረቦ ዝነበረ ዘረባ ጸጋን ዘረባ መንፈስን ድማ ክማጎቶ ዝኽእል ሰብ ኣይተረኽበን ይብለና ኣይመጎትዎን አሜን ዶ መንፈስ ተመሊእኻ ክትምስክር ክትወጽእ ከለኻ ዝማጎተካ የለን ዝከራኸረካ የለን ከመይሲ ኢየሱስ እንታይ ኢሉ መስለኩም እንታይ ኢልኩም ከም ትምልሱ ኣይትጨነቁ ኣነ ንስኻትኩም ኮይነ ዝዛረብ ኢሉ እግዚአብሔር ይመስገን ስለዚ እስጢፋኖስ ንመን ወሊድልና ካሕፅሮ ንመን ወሊድዎ ንጳውሎስ አሜን ጳውሎስ ሃሌሉያ ጳውሎስ ምስ ተወለደ ድማ ዕዳ ወንጌል ከም ዘለዎ ፈሊጡ ተላኣኻይ ናይቲ ወንጌል ልኡኽ ናይቲ ወንጌል ምዃኑ ፈሊጡ ምክንያቱ እንታይ ኢሉ ንሕና ኣክንዲ ክርስቶስ ልኡኻት ኢና እሞ ኣክንድኡ ኮይና ምስ ኣምላኽ ተዓረቑ እንዳበልናስ እንታይ ንገብረኩም ኣለና ንምዕደግኩም ኣለና ኢሉ እግዚአብሔር ይመስገን ልኡኽ ናይቲ ዓቢ ተልእኾ ምዃኑ ምስ ፈለጠ ኣብ ሮሜ ቀዳማይ ምዕራፍ ፍቅዲ 14 እንታይ ኢሉ ዕዳ ኣለኒ ኢሉ እዚኣ ኢለ ኹዲ ዕዳ ኣለኒ ኢሉ ዕዳ መን ዕዳ ወንጌል ንመን ንጽራውያን ንመን ንኣሕዛብ ንመን ንለባማት ንመን ንዓያሱ ንመን ንኹሉ ፍጥረት ናይ ወንጌል ዕዳ ኣለኒ ኢሉ ዕዳ ስክበሉ ክኽፈል ጥራይ ዘለዎ አሜን ኣብ መንጎ ፈቲኻ ትገብሮን ኣብ ተገዲድካ ትገብሮን ፍልልይ ኣሎ እዩ ፈቲኻ ትገብሮ መሪፅካ ትገብሮ ጫማኻ ከተውፅእን ክትገብርን ምርጫኻ እዩ ኣይዳ ጫማ ኣውፅእ ኣላ ሕጂ ጫማ የብላን ጫማ ገይራ እየ መፅያ
ከተውጽኦ ናታ ምርጫ እዩ ክትመልሶ ድማ ናታ ምርጫ እዩ አቀይ ክትበልዕ ግን ምርጫ ኸዲዩ ፓስተር ግዴታ ኸይ ክትበልዕ እንድሕር ደይክልካ እንታይ ትኸውን ተማውት አድማድዮም ዝብልዎ ምሕሳብ መግቢ ክገብሩ ከለው እስራት ተቀዳዲሞም ፍትሕዮም ጽሎም እዮም ስለምንታይ ይመስለኩም ገለ ጉድኣት መታን ከይወርዶም ክትበልዕ እንድሕር ደይክልካ ክትደክም ኢኻ ክትሓምም ኢኻ ክትመውት ኢኻ ስለዚ ግዴታ ኸይ ማለት እዩ ካልእ ድራይቨር ላይሰንስ ከተውጽእ በረኸት ምርጫ ኸዲ ግዴታ መልሰለይ ምርጫ ኸይ ተደሊኻ ተውጽእ ተዘይደሊኻ ድማ ትገድፎ ደይኮነን ያ ላይሰንስ ደይብልኩም ስክሪኒ መሪጽኩም አውጽኹም ኣለኹም ኩልኹም እግዚአብሔር ይባርክኩም ማይ ክትዝውር ከለኻ መኪና የማናይ መስመር ሒዝካ ክትከይድ ምርጫ ዲ ግዴታ ግዴታ የማናይ መስመር ሒዝካ ኢኻ ትኸይድ ተጠንቀቕ የማናይ መስመር ሒዝካ ኢኻ ትጓዓዝ መኪና ድራይቭ ክትገብር ከለኻ ብጸጋማይ መስመር ክሕዝ ኽእል እየ ትብል ዲኻ እወ ትኽእል እንተ ኸድካኸ ትጋጮ ኣብኣ ትረኽባ ወይ ትራፊክ ክሕዘካ ወይ ክትጋጮ ኢኻ ሓድያ ኣላ ማለት እዩ እሞ ሓደ ነገር ክነግረኩም ክርስቲያን ክትከውን ምርጫ ዲ ግዴታ ምርጫ አማኒ ክትከውን ዳግም ዝተወለድካ ክትከውን ሰዓቢ ክርስቶስ ክትከውን ምርጫ እግዚአብሔር እንታይ ኢሉ ኣብ ቅድሜኻ ሓውን ማይ ሞትን ህይወትን በረኸትን መርገምን ኣዳልየለሁ ትመርጽ ተኣቱ በዝጋጣሚ ዝኽብሎ ዝደሊ ነገር ኣብ ርሑቕ ኮንኩም ትከታተሉን ዘለኹምን ኣብ ማእኸልና እውን እንተሊኹም ንጎይታ ኢየሱስ ክርስቶስ ከም ግል መድሓኒኹም ዘይተቐበልኩሞ ብናትኩም ምርጫ እትኸዱ ዘለኹም እዛ መዓልቲ እዚኣ ንኣኻትኩም ምችእቲ መዓልቲ እያ ኢየሱስ ክርስቶስ የፍቅረኩም ምዃኑ ኣበስረኩም ኣለኹ ንሓጢኣትኩም መይቱ ንጽድቅኹም ዝተንስአ ኢየሱስ ከም ግል መድሓኒኹም ከም ጎይታኹም ተቐቢልኩም መጻኢኹም ውሑስ ክትገብሩ ነዛ ዓድል እዚኣ ክትጥቀሙላ እተሓሳስበኩም እግዚአብሔር ይባርክ ምርጫ ስለ ዝኾነ ክርስቲያን ምስ ኮንካ ፓስተር ነተዓቢ ተልእኾ ክትፍጽም ግዴታ ድዩ ምርጫ ግዴታ ዓቢ ተልእኾ በል ግዴታ ኸይ አሜን እዚኣ ግዴታና ምዃና ክንፈልጥ ክንክእል ኣሎና ምርጫ ኣይኮነን መጋቢ ዘማሪ ዕቁባ ስላሴ ሃይለ ሓደ ጊዜ እንታይ ኢሉ ጽሒፉ ካብ ኣቦኻን ካብ ኣዴኻን ክትውለድ ከለኻ መሪጽካ ኣይኮነን ኣብታ ዝተወለድካላ ዓዲ ኣባ ኢኻ ዳግም ክትውለድ ከለኻ ግን እንታይ መሪጽካ ምስ ተወለድካ ክርስቲያን ሰዓባ ኣምላኽ ምስ ኮንካ ነቲ ዓብዪ ተልእኾ ክትፍጽም ግን ግዴታኻ እዩ ጳውሎስ እዚ ተረዲእዎ እንታይ ኢሉ ዕዳ ኣሎኒ ኣብ ፍቕዲ 15 ድማ ዕድኡ ክኸፍል ከም ዝተዳለወ ንሪኦ ብናይ ገዛእ ርእሰይ ኣብ ሮሜ ዘለኹም ቅዱሳን ወንጌል ክሰብከልኩም እንታይ ኮይኑ ኣለኹ ኢሉ ተዳልየ ኣለኹ ኢሉ አለቃሓይ ንተለቃሓይ ድንገት ረኺቡ ለቃሕካ ምለስ ብሎ ድዩ እባሃል ዲኹም ኣይባሃልን ድንገት ሕጂ እንታይ ዘይወሊድካያ ኣይባሃልን ስረኻ ብርእስኻ ውፃያ ተለቃሓይ እንታይ ክብል እዩ ኣራይ ክኸፍለካ እንተኾነ ግን ክዳሉ ዕድል ሃበን ኣትሊስት ገዛ ክብፅሕ ገንዘብ ከዋህልን ዕድል ሃበን ኣምላኽ ድማ ዕድል ህበካ እዩ ነቲ ዕዮ ወንጌል ከተገልግል ከለኻ ነቲ ዓቢ ተልእኾ ኣሜን ናይ ምድላው ጊዜ ድማ ኣሎ እዩ ስለዚ ቤተ ክርስቲያንና ነቲ ዓቢ ዕዮ ነቲ ዓቢ ተልእኾ ክንፍጽም እንዳለወሉ መንፈሳዊ ማዕዲ ሰሪዓትልና ኣላ ንሱ ድማ ማስተር ላይፍ ስለዚ ኣብ ማስተር ላይፍ ክትመሃር ከለኻ ብቃል ፍልጠት እንታይ ትኸውን ትዕጠቕ ውህበት ጸጋኻ እንታይ ትገብር ተለሊ ተማሂርካ ምስ ወዳእኻ ድማ ትጎይ እግዚአብሔር ይመስገን ኣሜን በዝጋጣሚ እዚ ድማ እንታይ ክብል ደሊ ካብ ርእሰይ ዝጅምር ዘለኹ ማለት ማስተር ላይፍ ዘይተማሃርና እንተደኣ ኣሊና ኣለና ብርግጽ ብዙሓት ክንመሃር የተባዓኩም እግዚአብሔር ይመስገን ኣሜን ጳውሎስ ተዳልዩ 14 ዓመት ተዳልዩ ነቲ ዓብዪ ተልእኾ ክፍጽም ቃል ክትመላእ ኣለካ ምኽንያቱ እታ ተልእኾ እንታይ እያ ትብል ነቲ ኣነ ዝነገርኩኹም ዘበለ ኩሉ ክሕልው እናመሃርኩም ዋው ክትምህር እንድሕር ኮይኑ ክትመሃር ኣለካ ከይተመሃርካ ከመይ ኢልካ ክትምህር
كيف لتك خميل كاخت مسكر كتعطق كتكل عليك سلاسي تدالي الله خبل كله جهرا يكون زي سمع قال ترجمات يكون زلوه دلو مهلاوي زنقر زلو እግዚአብሔር ይመስገን أفقد 16 شو انتايلو نزي ايله خود ساعات كيد نسوري حزاز مصاحو مچم ገለ قرب يبكم الله ወንጌል ይሉ نزا من زبله كله نمدحن حيل املاخ يمو بوንጌል እንታይ ከውነኔ አይሐፍርን ይሉ እግዚአብሔር ይመስገን አዳይ ከፍል እንታይ ይገብርኔ አይሐፍርን ይሉ ሃሌሉያ አብዝልና ይሁን ተስና ሞንስ ፓስተር ቤት አምላኬ ተነግረና አልሐቂ ከነብረሉ ከንገብሮ ረዳና ይጥልያለሁ እግዚአብሔር አቦዬ ንቃል ወድሃ ኢየሱስ ክርስቶስ ንትዛዙም ፍጻም ነፍስ ወከፍና አዳም ሆነ ተነግሩናሉ እግዚአብሔር አምላክ ነዚ ሐቅ ዝግና ወአምላኬ ተቀበልና ከነዓየሉ ከንጎየሉ ወእግዚአብሔር አቦዬ ከነሽርፎ ክድግፈና ይጥልያለሁ قبلت عدا خوينا خنبر يتحدقنا وقيتها وإግዚአብሔር أبوي وهابت خنكون وهابتي خنكون እግዚአብሔር أملاخي أزي تجازي أبانا أمتو أزي عدا أزي እግዚአብሔር أملاخي نفسه كفنا أمن قصتها زاتو زبله كله تهاب عدا يمو እግዚአብሔር أملاخي نخالوت نهبو ويكانها الناس أقرو قدي كم زي كونه تنقرنا له እግዚአብሔር أملاخي قال كها معلت نقرنا له ኢየሱስ ክርስቶስም ጸጋ ብዛሐልና መስዋዕት ሀበና ፈልጠው ስኸና እንዘለና እግዚአብሔር አምላክ ነምብሮ ቤታቦዬ ባረኻ ባርኮ በዝካ ጸጋ ብዛሐሉ በሁሉ ነገር ዳዮ ነው እግዚአብሔር አምላክ መምርሱ ክርስቶስን እግዚአብሔር ያጠብቀሉ ለዚህ ነበርና ጊዜ ሁሉ ተባረኽ በጌታ ኢየሱስ ክርስቶስ ስም አሜን እግዚአብሔር ባርኩም ቶም 10 ቀርቢስ እንዳመጣሁም كلاتكم حوات كمل لهم دحند لهم ولا حمصاهم يا بارخ ثم اشرت نغلمت حمصاهم قدامي نماستر لايف تنيرونا دي بعل نيرونا حكيدو ابتا غزي دي ترخوا حوات حاتن تنغرون له غناخ نتمرت زودو مالتيو حبتنا اريام بحال يلان عندها زبال حوناون بسرح مغنيات عيتعامون يكالو زبال حوناون عيتعامون يسوقنا بزلون عايشو يا سرسكس نعاها تواي بابروحي اوكي ثانك يو يا اوكي صلي ስለዚህ ወእግዚአብሔር አምላክና መስገነ ካለና ይብካና እግዚአብሔር ይብካና በዚህ ሕልና ወአምላክ አብሩ ሀገር ስለዘለና